السماوات وأسمع لكم مدري ሃይማኖቴ የጥንት روم بسرحم سماويان زخونوا ነሽ የእናትና አባቴ ነገር ቅድስና አጣናቂቆም አብዝ ምድር ዝነብር ሰባት ሰማያውያን የሆኑ ስለዚህ አስማዓኩም ማህት እቶም ምድር ተባሂልና አፈረስ ዲያፈረስ ኃጢአት እንጋልብ ዘሎና አልበጥስ አሰብ ግብርና ግን መላእክት ከውን እግዚአብሔር ይሐግዘና ግብፅን ከተሞች በደንብ ገንብተናል በመቆተን ግን ኖረናል ማይተብሽን ፍቺ በጥሺው ዛሬው አንደበት አና ድማ ሰማዕ አይተ ልቦና ኸበን ወወልድ ወመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቲያን በወልድ በመንፈስ ቅዱስ መንፈሳውያን استسلمكم حزب እግዚአብሔር ከመይ ሐዲርኩም በጌታ በኢየሱስ ክርስቶስ ፍጹም ሰላምታ እግዚአብሔር ሰላም ይሃብኩም ይሃበናን እግዚአብሔር ጾምና ይባርክ ጾምና ይቀድስ ለማንቲ ቅዱስ አትናቴዎስ ታይክዛረበና ፊሉ ነፍስ ወከፍ ሰብ ገግብራ ወይ ድማ ሰስሓት አከኩፍ ባና ኮይና ክንገርን ክንመሃር ናርፊድና ልክ አብ ዘመን ዚ ከም ዝነበረ አብ ንውዕሎ ደድሕረና እንዳዘወረ የሪአና ከም ዝወዓለ እዘበዚ ዝነበሩ አብ 325 ዓመተ ምህረት ነይሩ ንዝወለደ እዚ ግን ከመይ ክገልጾ አርፊዱ ሰባት ልክ ከም መስትያት ግብራ አቅሚ አኸሪ አርፊዱ ዘቦ ስለዚ አበየኒኦም ኢና ንሕና አፍቶም ብጾምን ብጸሎትን ስግኦም ዘድከሙ ዲና ወይስ አፍቶም ብጽጋብ በሓጢአት ናብ ዳንኬራን ጓይላን ዝሙትን ገለን እንጋልብ ኢና ተም ሓደ ስግኦም ከድክሙን ከለው ተም ሓደ ንእግዚአብሔር ሰብነቶም ክህቡን ከለው እተም ሓደ ኻ ንዲያብሎስ ሰብነቶም ሂቡሞ በድሕርቲ ናብ ዝሙት ገጾም የጋልቦም ናብ ጓይላ ገጾም የጋልቦ ክጋልቡ ይነብሩ ስለዚ አበይኑ ኢና አፍቶም ዝጋልቡ ዲና አፍቶም ዝሰግዱ ኢና ሰባት ደወል ናይ ቤተ ክርስቲያን ክድወልም ከሎ ገሊኦም ይሕርንኹ ተባራቢሮም ጸኒሖም ደወል ቤተ ክርስቲያን ተበገስ ምስተሃርመ ይሕርንኹ ጓይላ ወይ ድማ ድምፂ ክሰምዑን ከለው ካብ ታህዋ ክተለዓለ ካምቾም እኳ እዮም መዓራርዩ ብንኢሎም ናብ ጓይላ ገጾም ይጋልቡ ኣብየእኖም ኢና ንሕና አፍቶም ዝጋልቡ ዲና ወይስ አፍቶም ዝጸልዩ ኢና ስለዚ እቶም ሕጂ ዝጋልቡ ዘለው ስምዒትን ጽጋብን እሞ ኣብ ድሓር ግን ክደኽሙ እዮም እዩ ስለዚ ቅዱስ አትናቴዎስ ነፍስ ወከፍ ሰብ ኣብ ኮኮርስና ከለና ሰስራሕና ነጊሩና እዩ ገግብርና ነጊሩና እዩ ስለዚ ገግብርና ካብ ነገረና ካብ ግብርና ተመሊስና ናብ እግዚአብሔር በንስሐ ክንመለስ እግዚአብሔር ይደግፈና አዳምን ሔዋንን ከም ዝረአኹሞም ክዝረበሎም አርፊዶም ስማዕኹሞም ክዝረበሎም አርፊዶ አዳምን ሔዋንን እንታይ ኢና ገይርናኩም ዝኩሉ ሽግር ዘምጻኹምን እንታይ ኢና ረበዲልና ኣብ ገነት ጽቡቕ ደይነበርና እንታይ ኢና በዲልና ካብ ገነት ናብ ዝህውከት ዘለዎ ዓለም እዚኣ ዝገርበኹምና እንታይ ኢና ገርና ከኣዳም ኣረ ንስኻሲ ባልባልካ ተወሊዱ ኣድሒኑካ እዩ ስኻሳ መሊጥካ ኢኻ ንሕና ግን ኣብዚ ደርቢኻና ሔዋን እንታይ ኢና ገርናኪ እንهلن صوت أقص لبالي خيط أقص من تسكب سبنا خمسة مخيا إنها والدك هي أشجر وديقن بس عرن بحمامني ولدان لواي سعران لواي بخيال لواي
ስለምንታይ ዝሽግር የምጻእኽና ሔዋን ኣረን ስግስ ትናይ ድሕነት ዘመን ስለ ዘርከበኪ ድሕን ክእኺ ናብቲ ናይ ቀደም ዝነበርክ ቦታ ክትመሊስ ክእኺ ይዋዳ ንሕና ኣብዛ ዓለም እዚ ዘለና ናብ ንስሓ ከይንመጽእ ናብ ሓጢኣት ንጋልብ ናብ ንስሓ ከይንመጽእ ናብ ጓይላ ንጋልብ ናብ ንስሓ ከይንመጽእ ኣብ ጽልእ ንጋልብ እንታይ ኢና ክንከውን ብምባል ቅዱስ አትናቴዎስ ገግብርና ክነግረና ኣርፊዱ ንሕና ኸ ዝሎም ዓንት ክዝረብ ዘርፈደ ኣብየኒ ኢና ንሕና ሕጂ ኣከፍከፍ ባልና ኮይና ኮፍ ባልና ኮይና ነፍስና ንፈትሽ እቶም ሓያላት ዝደኽሙሉ መዓንቲ ክመጽእ ስለ ዝኾነ እታ ለፍላፊት መልሓስ እትምትለሉ መዓንቲ ክመጽእ እዩ እታ ለም ኩንን ዘይኩንን እትዛረብ ዘላ ልሳን ትምትለሉ መዓንቲ ክመጽእ እዩ ስለዚ ንሕና ኣበየኒኦም ኢና ኣብቶም ኣብ ዘይመልከተናን ዘይናህናን እንልፍልፍ ብመልሓስና ከይፈለጥና ሰባት ንጎድእ ዲና እቶም መልሓስና ዝገታእና ሰባት ኢና ስለዚ ቅዱስ አትናቴዎስ ክዛረበና ፊድ እሞ እቲ ክወሃበና ዝጸንሐ ቃል ኣብ ነፍስና ስለ ዝኾነ ነፍስና ክነድሕን ሕጂ ኣታ ናብቲ እምባ ምህዳም ሕጂ ናብ እምባ ንህደም እግዚኣብሔር ጸሎትናን ሱባኤናን ይስማዕ ናይ ሎም መዓንቲ ትምህርትና ብዛዕባ ቅድስቲ ክኸውን እዚ ንዛረቡ ቃል ክንሰምዖ እንከለና ብእዝነ ስጋ ዘይኮነ ብእዝነ መንፈስ ክኸውን እዚ ብዓይንና ንሪኦ ዘለና ብዓይኒ ስጋ ዘይኮነ ብዓይነ ልቦና ክሪኦ እግዚኣብሔር ይደግፈና ቅዱስ አትናቴዎስ ኣብ ስጋኹም ዝተተኽለ ዓይኒ ኣይትረኣዩ ተነፍስኩም ተተኺለን ዘሎ ዓይኒ ክእነይኩም ክትሪኡ ዝግባኣኩም بعين لبناكم رأيوا بوش لبناكم سمعوا وتقالوا قلنكم نمزلكم سفرة فلوت سنبت كريستيان كبرت مخانا فلوت قداسي أدما سنبالو نسبة أسمع لكم السمايات وأسمع لكم مدري من السمايات أسمع لكم الله أنا أقرأكم الله نمدرون نقرأكم عنه سماوات انتبه سماوات انتبه من يوم أبز مدر زنبر كريستيان بقبرهم بسرحهم سماويان زخوانهم كاب حتى أزرحقوا بنسحاز تحاسبوا أتم حق إنيات كريستيان أبز مدر نكرلو سماويان يوم سماويان دسي بركم سمعوا لزغار مليسكم تهانسوا أسمع لكم الله بمبال نزل عمد زنبر كريستيان بقدس الناس زنبرو بنستحاز زنبرو بترفاز زنبرو بعشر وخفالم زنبرو ندخاتات زبازرو نقر قدسنا أطعناقهم أبز مدر زنبر السبات سماياويان يوم سلازي أسمع لكم الله أتمدروا ولي أشكو أتمدرها أسمع لكم مدر تبحالو نغير قدسنا أول زيفهم أب حكي أفتن دعالو بزنبرو أفرس حكي أتقالو بزنبرو أسمع لكم الله مدري مدراويان يوم بزعبا السمايات فطوة نقر يلن هابت السمايات حاجي قوم يوم ورمي نابقايلا نابزمتن قالي قوم يوم نابدان كيرانا مكران قالي قوم يوم هابتهم أبزي مقلاب رايو سلازي أسمع لكم الله ندابلا فيلو سلازي السماويان كنكون عند حدا خوينو حق أملاك متقباري نفسنا نكاب حدا مرحاقي زوالق انتهالي بالسحام تسايو زدخل انتهالي بسلان نصومن مصنعي سلازي مدري زتبهالو أفرس حقي أسقالو بزرلو سباتيو زيابير كابلي سورنا سلازي أسمع لكم الله أنا أقرأكم عنه سنبت قدامي تفطرتها بسنبت هم تفتروا
እትፍረድልውን ብሰንበት እዩ ስለዚ ኣስማዓልኩም ኣለኹ እንዳበለ ክዛረብ ኣርፊዱ ስለዚ እቶም ሰማያውያን ተባሃልና እግዚአብሔር ኣፍታ ሰማያዊት መንገዲ ከቁመና ቅዱስ ፍቃድ ይኹን እቶም ምድሪ ተባሂልና ኣፈረስ ዲያ ፈረስ ኃጢአት እንጋልብ ዘሎና ንስሓ ከም ዘይምልከተና ቅድስና ከም ዘይምልከተና ናብ ኃጢአት ጥራይ እንዳጋለብና ንነብር ድማ ምግላብ ኃጢአት ገዲፍና ስግዳንን ጾምን መንፈሳውነትን ክድሕት እግዚአብሔር ይደግፈና እሽምባር لما أنت تأساسر سلسفنا يو التقداس يسلا سنبت ينيرو تمهرتنا وسلا سنبت سنبت سبات أقلنا إنا نريا كم حموم أبعاراتكم كن تبعلوا ويخلص المقدساتنا تيوس سنبت كبرت يأخذكم كله سنبت أخبروا وعرفت يأخذكم كله كم تدنس كم حموم أبعاراتك اسمك تخبروا ويكون كن حمومات كتبصح لا شبرات كتبصح لا التصقموا كتبصح لا بيت أملاك كتسالم لا قدوس أخبا كتأوجلا عبيت إكسيابير كمزي كتزارا ربلا إيا عرفت السجان عرفتي نفسنيا سجان كاب هذا مسحامي يعرف نفس المان كاب حساب كاب حطيات بغالك إكسيابير مسته نازل ويدما مستمهارة مستهزار بيعرف سلزي ناي نفسكم ناي عرفتكم فعاليا ناي نفسكم ناي سبهم تراي آيتك كاملا كام حموم أب عرق تصفكم آيتو حالو مالكي سلزي نسأل اللواويا أم عرق عسرة كافقدي عسرة شدشتن ويون أقدما يقرص معرف حالة كافقدي عسرة شدشتن دا يزبل أنا إكزيابير قدوس يومو نسخاكم دما قدوسان كونو أنا أملاكم قدوسيه نسخهم دما قدوسان كونو بمبال نهزب إسرائيل بأبونا قدوس مسيح يريد زاربهم نهزب إسرائيل كم جبل اللي أبزلت قصدي معرف حسب حد اليواويا بالزعبة نحنا دق سبات النور مبي زر كسنا غير كسنا ندا هزارهم صورة ده اليوم نعهم زر كسيوم اليوم نعهم زر كسيوم ندا بدل صورة أمور داتا أنا أملاكم قدوس يومو نسخة كقدسان كونيبل سلازي نحنا بقدسنا بصورنا بقدسنا خلنا نبرارنا دو كنت قدنا يزلنا أب حاجاتكم عند رايلنا أب حاجاتكم نقال بايلنا እግዚአብሔር بمحرته سلازي النازل لإنبر علم بحاطيات توحيدا إذا كل الشجر نور يزلنا ساما فرحاتياتي سلازي إنبر قدسنا كابل እግዚአብሔር إذا قدس أكلالو مالكي تز قدس مني أنا قدس يلو نسخات قدسانكم سنة كريستيان قدس تلوا إذا قدسهم እግዚአብሔር سلا قدسنا እግዚአብሔር كلت السلسلة تبصن الزارب እግዚአብሔር ቅዱስ ነው ናቱ ሀብቱ ካለቱ ጥራት ግን እግዚአብሔር ይዝቅዱሰው በጸሎት ገይሩ በመቅባብ ቅዱስ ገይሩ በመቅባብ ጳጳሳት ገይሩ ንሰባት እግዚአብሔር ይቅድስ እግዚአብሔር ግን ኩል ጊዜ ያው تمال قدوسي لمون قدوسي صبحون قدوسي دك سبات جن يقدس مو ان تتوهب قدسنا انت زي حال يومو يرخصوا يخبر مو كبرم انت زي حال يوم يحاسروا እግዚአብሔር ግን ንሱ ይበቃ ቅዱስ ንእግዚአብሔር መንቀፍ ይሁሉ ሰባት ይንቀፍዩ ነገስታት ይካኸተንብሶ ምን ከለኻ ንሽ ዓመት ግዛልና እንዳበልካ ዘሰቀልካዮ ድሕሪ ቁሩብ ግዜ ንኹመቲ ኻትጽልየሉ ዝመንግስት ከይጠፈ ይኻትብ ሰባት የማ መጀመሪያ ግን ንሽ ዓመት ግዛልና ከዚህ ዝበለ መንግስት እንዳበልካ ተሰውለው
مرحت خاون مرحت بيتك السام تقول أما جمريا كم يزبل كهن تراي فلتن كم يزبل يقون يلن إلك تخبرم تصلي أما ودا تخاف تروم ما تقدر سبعة يوم እግዚአብሔር ግን ቅዱስ 4 ነጥብ ስሙ ቅየር አይደለም ሰባት በግብረም ይቀየሩ በግብረም ከፍ ይብሉ በግብረም ከምድር ይወርዱ እግዚአብሔር ግን መውረድ የብሉ መደየር የብሉ ኦርማይ ቅዱስ ለአምላክ ልውጥ ዝኽእል የለም ቀዳማይ ሳሙኤል ምዕራፍ 1 ካፍቅዲ 17 ጀምሮ ታይብል አብዚ ብዛት ሓንቲ አደ ቅድስት አደ ሃና አደ ሳሙኤል ሃና ትበሃል አደያ እዛ ደዚኣ ውላድ ዘይብላ መኻንያት ትነብር ነይራ በዓል ቤታ ግን ካልአይቲ ሰበይቲ ነይራቶ ይወልድ ነይሩ ንሳ ግን ውላድ ዘይብላ እንዳበለት ትሳቀ ነይራ ኣብ ልዕሊኡ ሰበይቲ ደሪብላ እታ ዘን ሰብኣይ ይወልድ ንሳ ግን ብዘይ ውላድ በይና ትነብር ካበለት ሓደ መዓልቲ ኣብ ቤተ መቅደስ በቃ ምርር ስለዝበራ ልክ عويلا دمصا كمس ميكروفون زارب زرقوا في تكفت تمقدس عويلا حصل سمعوا كان يلي وايد مستصلي لي عزا سبيتي له صلي لي على مس سلمتا تزارب زبر لك كم زنسب بسكر درحق كوينو دمصا عاو بك تزاربو كوم يام سكتي ابي تزارب نيرا ما عايز يكون يبلكان ما عايز يكون ولاد اسمك على تمصح دقيقه اختياريه هبتم يكون كان الى مسخ تزارب مسحو بلا تزارب مسمع دوك عالم كل هذا مستسليا تصلي كده لو مسيروا هاي تصلى الكل مستزم الكتو أكان حسابي يكافل الله ناي وش تيزارو بالله تصلي لكم دما لما أنا أسمعه أنا سات ود دما ولدت سمخا سامويل ولدته سلازي بزعباز والعزية زلمانكم إلى شر እግዚአብሔር ካአቲ ዝለመንኩዎ ለማን ህውኒ ስለዚህ አነ ድማን እግዚአብሔር እሁቡ አለሁ ሙሉ ዕድሚኡ ለእግዚአብሔር ተዋሂቡ በለት በጀካ ካል ያልወንሞ ከመግዚአብሔር ዘለ ቅዱስ የልቦን ከማምላክና ዝበለ ከውሒኻ ያልቦን ይላሽ ዝለመንካዮ ዘይኸል ኩሉ ጊዜ ሃታ أب ساعة أب جزيون زلنا خيو الذهب هبها ماملا بيجوا قدوس يلن أركبوا صنع كوح يلن بمبالغ زيادة قدوسية سلازي أمنا خنا قدوسية قدوس لازغنا يقدسنا كمو أب زعات معرف 10 حمشت كافقدي 10 حدا وزيابهر أمنكو أمالختي كما حازبنا من الله بمسكانا زتفرحها قباري تأمرات بصدقها كما حازبنا من الله أبزون من حق نزيب لهم أمالخت سبات زسكد زلو كبات مستفلها قباري تأمرها كما حازبنا قدوس من الله كما الله قدوس يلن سلازي أزي بمبار نبي موسى እግዚአብሔር ቅዱስ ከመዃኑ ይዛረብ ትንቢተ ኢሳይያስ ምዕራፍ 6 ታፍቅድ ሰለስተ ታይብል መላእክትና ንረክብ እዚኦም ችሩቤል እዚኦም ካብ መላእክት ክፋል ኮይኖም መንበረ ስላሴ ተሰኪሞም ዝነብሩ ኣብ ስእለ ኣድሆነ ናይ ቅድስት ስላሴ ክርን ኮለና 4 ፍጥረታት ንርኢና ብላዕሊ 2 ብታሕቲ 2 እዚኦም 4 እንስሳ ይባሃሉ እዚኦም መላእክት እዮም እዚኦም መንበረ አምላክ ተሰኪሞም ዝነብሩ እዚኦም ብዙሕ ዓይንት ኣለዎም ሽድሽተ ክንፍኻ ኣለዎም እግዚአብሔር መጋረጃ ገበረሎም እርት ክልተ ክንፎም ገጾም ይሽፍንሉ እቲ ክልተ ገጾም እግሮም ይሽፍንሉ እቲ ክልተ ድማ ይነፍሩሉ እዩ እዚኦም ምግቦም ምስጋና እዩ ቅዱስ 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 ጥራይ ጸሎቶም ጸሎትና አብዛው ለምረት አንተ ታጅንጽና ቅዱስ ቅዱስ ክንብል ጸልይና እዚ ምስጋና እዚ ናቶም ምስጋና እዩ ቤተ ክርስቲያን ተመስግኖ ምስጋና ሰማያዊ ምስጋና እዩ አምልስ ተሰርሐ ምድራውያን ዝብሎ ነገር አይኮንም ስለዚህ
ንሳተምካ ንሓደ ሕዶም እግዚአብሔር ወይታ ሰራዊት ቅዱስ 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 እዩ ምድርኻ ብኽብሩ መሊኣ ኣላ እንዳበሉ ይዝምሩ ነበሩ ንህለ ምድሪ ብምሕረቱ መሊኣ ሰባት ከም ግብሮም ተዝኸውን ከም ሰዶም ገሞራ ንቕንጽ ንበለት ሰባት ከም ግብሮም ተዝፈድዮም ከም ዘመን ህልም ንበለት ግን እግዚአብሔር ብምሕረቱ ንህለ ምድሪ መሊኣ ምባል ብዛዕባ ቅድስና እግዚአብሔር ይዛረቡ ስለዚ እግዚአብሔር አምላክና ቅዱስ እዩ እቶም አርባዕተ እንስሳ ድማ ለነፍስ ወከፉም ሸሽሽተ ክንፍ ኣለዎም ብዝርያኦም ብውሽጦምን ከዓ ኣዕይንት ዝመልኦም እዮም ለይቱን መዓልትን ከየቋርፅ ድማ ቅዱስ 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 ኩሉ ዝኽእል እግዚአብሔር አምላክ ዝነበረን ዘሎን ዝመጽእን ብምባል ቅድስና አምላክ ይዛረቡ አምላክና ከምዚ ዝነበረ ዘሎ ዝነብር ዘለዓለማዊ ቅዱስ ንሓጣን ዘንጽህ ንሓጣን ዝቅድስ ንዝወደቁ ዘተስእ ንተሰውሩ ዝጽግን ኣብ ሓጢአት ንተጠለለው ከም በረድ ዘጻዕዱ ቅዱስ አምላክ ስለ ዝኾነ እዩ ስለዚ ኣብ ራእይ ዮሐንስ ዘሎ ቃል ምዕራፍ 4 ካፍ 8 ከምዚ ይብለና ስለዚ እግዚአብሔር ቅዱስ ስለ ዝኾነ ንሕና ክንቅደሰለን ዘለና ነገራት ተኣዳሊ ኣመንጎናን ኣመንጎ እግዚአብሔርን ነገራት ተኣዳልዩ አምላክነቱ ክንፈልጥ ንግስነቱ ክንፈልጥ ንሱ ንሕና ምዃኑ ንሕና ናቱ ምዃንና ክንፈልጥ ድማ ክልተ ነገራት ተኣዳልዩና ስለዚ ስለ ቀዳሚት ሰንበት ክንዘራረብ ኢና ቀዳሚት ሰንበት ቀዳም ማለት እዩ ቀዳሚት ሰንበት ኣብ ዘመን ኦሪት እስራኤላውያን ክሳብ እጆም እንተኾነ ብቀዳም ዝተሰርሐ ምግቢ ዘይበልዑላ ክብርቲ መዓልቲ እያ እዚኣ ግን ጽላል ንሰንበት እያ ካብኣ ከዓ ሰንበት ሰንበት ብልሕርዚ ኣብ ሓድት ዕለተ ሰንበት ተወለድኩ እዩ بعلى سنة والكاموتا تنساو لا كاموتا تنساو لتسنبت لك كم حدا دخا ودس أراب ندات بهذا الزقف عن تصرف الزنبر زيادة هندبت بعلى تسنبت عاد تسوين أملاك النتي نفسنا تزرع كل يا أجداويان فريساويان دخا شركام ود مبلد ود سرابين دابور الصرفون الزكاة وزنبرو أبزعلة زي مرس مسالو أفضل عزو سلازي سبحانه ملكوتي زرع كل يا أمودا تاجن سماي مدرك حدفن كله حداش مدرك مسون كله لك كاب ساعك إذا ترى على دك سبات كم ساعك الرومان أبزبط حلو جزية نريش تيمرة يحكون تعالى فرد بتاعنا سبات أبو شف اليوم رومان فرد طوينا ودي محسن ولا شف زبالين سبات أبو شف يوم نرجع حسين من ساعات حولين نشو حتى ساعات شو حتى معادات السلفاس زبهار السب زبهار أبو من أحسن حنين بالحرزي نايف أبدي دكان وجمع نايف أبدي والبركة الكلمات ولا تسنك حتى أنا بهنم صار كان نام من مستنصفون زكبلا عادي مدري زتو هابتو حدري ناب أمرها تركب له حتى عندما حروف وطن كله بعلم قصة حدم أكنا الله زكبلا معك السنة يا እግዚአብሔር ኣብ ዕለተ ሰንበት ህዝቡ ክጥርፍ ስለዚ ዕለተ ሰንበት ክብርቲ እያ ስለዚ ነዛ ዕለት እዚኣ ክነኽብራን ክንቅድሳን ይግባአና ቅዱስ አትናቴዎስ እዛ አንተ በኽንብለ ፀናሕና ሎሚ በዛ ዕለት እዚኣ ኣብዛ ቤተ ክርስቲያን እዚኣ ዝተኣከብኩም ምእመናን ናይ ቅዱስ ሰንበተ ክርስቲያን ቅዳሴ ጽንዑ ጽንበሉ بمبال ندا مهارنا عارفينه كاب حالفنا سنبت قدست مخانارينا قدامون كبرت مخانارينا እግዚአብሔርን ቅዱስ مخانورينا نعنا دم قدسنا صويعنا
إحنا خا قدسان كنكون استتصوعنا يوم سلازي بخبينا قدسان كنكون إيش أنا እግዚአብሔር ቅዱስ يومو ቅዱሳን ኩኑ ናተይ ክትኮኑ ኸዓ ካብ ህዝብታት ፈለኹኹም ናተይ ክትኮኑ ካብ ኣህዛብ ካብቶም ንጣዖ ዝሰግዱ ካብኣቶም ኸደ ንዓይ ፍሉያ ሰባት ገይረኩም እየ ብደሙ ተሻይጦ ካብ ኣህዛብ ኣውፅኡ ንዑ ቅዱስ ህዝቢ ገይሩ ቅዱስ ጉባኤ ገይሩ ኣኪብና እዩ ከምዚ ሕጂ ብሓጢኣት ተጠሊትና ኣብ ሓጢኣት ክንጋልብ ዘይኮነ እግዚአብሔር ምስኡ ክነብር ይወድና ነይሩ ስለዚ ኣብ ዘሌዋውያን ምዕራፍ 7 ምዕራፍ 10 ካብ 7 ክሳብ 8 ኣነ እግዚአብሔር ኣምላኽኩም እየ ስለዚ ንስኻትኩም ድማ ቅዱሳን ኩኑ ሕጋጋተይ ሓሉ ግበርዎም ዝቀደስኩም ኣነ እየ ዝቀደስኩም ኣነ እግዚአብሔር ሕግታተይ ሓሉ ብስርዓታተይ ክይዱ إذا سأجدي زقدس النادي ذهبكم أنا أملاك እግዚአብሔር يبمبار أبزليواويان عسرة كافقد الشوعات كسب شو من تيزر ما أظن السطراي أبزليواويان أسدت شعات كافقد حرق صاب كلته እግዚአብሔር بمانو سكان زي وتزاربو نخلهم دل إسرائيل كم زي بلهم أنا እግዚአብሔር أملاك قدس يومو نسخاتكم كأنتايكلو سانتايكلو هانكم نعم حزبين قرالي منغونيا إليه نبي موسى أم منغو እግዚአብሔርን أم منغو حزب إسرائيل منغونيا بو زربا إسرائيل أويا نبي እግዚአብሔር زبصح كاب እግዚአብሔር كم زينكم بمبار نبي حزب إسرائيل زبصح منغونيا نصحب بنيرو كويس العدل منغونيا منغو حزب أم منغو እግዚአብሔር كينكا كتنبر كويس ولا قدسنا منغو كينكا مشيلا لعندي قدسنا إذا كنا نفضل سلازي أمم كينو يقابلني أنا قدس يومو نسخكم ما كدو بمبار لحزب إسرائيل كزارهم كردنري كم أبزل يواوي أن معرف عصرت حارة كفقدي 4 بسبب 4 حمد أنا እግዚአብሔር أملاكم يومو تقدس قدس يومو قدسان كنو أمدري بالزملا بالزواسا وسكلو لمن تجزار السخن أي كالقصوم أملاكم خون إليه كامل الجبسيني زوج أبوهم أنا እግዚአብሔር قدسان كنو أمدر خالص الله لمن زلو نعم زي تقدس مقبتا كابو ما يتركسو نعم سخوان مقبي تمقبو أبو أرسالي وابد تسحيبنا على رسول قدس مقبو تمقبو أمدر لمن خالصلو بنبلع أي تركسو أنا أملاكم قدس يومو قدسان كنو بمبار تقول أسدنا كترفي بسنا سرعات مرنا سلازي أبي قدامي تيقوس مرaf حالي كفقدي حالي حساب مرaf كحساب فرق تزبط نينا يتركم أقوري زليواويان زلو يستركم كابوري زليواويان أمسي أبدبدا بيو صحفا لو نيرو زادنا بيدا صحفان كلن تايرو بيتروس حواريا إيسوس كريستوس نتوم أب آنطون أب غلاطيا أب كوبودوكيا أب إسيا أب بيتانيا فحيلهم زلو حريات كم الزوزات ولد انبر كم بزمن دنقرنا كلهم زنبركم و ناي قدم تمني أي تكبروا أنا እግዚአብሔር أملاكم قدس يومو سانكون يا كل زمن الدنقرنا زمن عشنة زمن زي مفلا زحالف زمنكم يا أكل أبوتكم بس يوم حالكم يوم بس دنقرنا زي يوم حالكم نسخاتكم كم حتى كم دنقرنا وزيكم بكريستوس ጨው መቅርኩምኩም ካብጽናትና ብርሃን መስኩምኩም ስለዚህ ናይባታኩም ድንቁርና ያአከና ቦታኩም ይተመለሱ አኔ አምላክኩም የሞ አና አምላክኩም ቅዱስ የሞ ከማይ በመጋር እግዚአብሔር ቅዱስ እግዚአብሔር አኩም ቅዱሳን ክንከውን ቅዱስና ጸውዕናይ ስለዚህ ቅዱስና ነበር እግዚአብሔር ሐግዘና ከሙ ቅዱስ ማቴዎስ معرف حمش كافقدي شم كافقدي 4 شم من تايبل كمتي
እዲ ዝጸውዓኩም እግዚአብሔር ፍጹም ዝኾነ ንስኻትኩም እንታይ ይኩኑ እቲ ዝጸውዓኩም እግዚአብሔር ፍጹም እዩ ጉድለት የብሉ ዝነገር እግዚአብሔር ጎዲልዎ ዝበሃለ ነገር የለም ብኩሉ ነገር ሙሉእ እዩ ኣብ ሰማይን ምድርን ሙሉእ እዩ ስለዚ እቲ ዝጸውዓኩም እግዚአብሔር ፍጹም ስለ ዝኾነ ንስኻትኩም ፍጹማን ኩኑ ራሉና ቅድስና ፍቅሪ ቅድስና ንስሓ እዩ ቅድስና ጾም እዩ ቅድስና ጸሎት እዩ ቅድስና ትሩፋት እዩ ካብ ሕጊ ወፂኹም ኣብ ትሩፋት ኣትኹም ተባሂልና ሕጊ ኦሪት ሕጊ እዩ ንስኻትኩም ኣብ ሕጊ የለኹም ኢሎም ኣብ ትሩፋትኩም ዘለኹም ሕጊ ኦሪት 10 ቅርሺ ክፈል ኢለካ ንሳ ጥራይኻ ትኸፍል ተወዲያ ወንጀል ግን ከምኡ ኣይኮነን 10 ዝተኣዘዝካ ከም ዘለካ ትሩፋት ምብዛሕ ዘለካ እንደገና ትውስኽ ኣብ ልዕሊ ጸጋ ትውስኽ ስለዚ ዘመን ሕጊ የለኹምን ኣብ ትሩፋትኩም ዘለኹም ካብ ሕጊ ወፂኹም ኣብ ወንጌል ኣብ ትሩፋት ኣትኹም ስለ ትሩፋት ሕጊ ቤተክርስቲያን ወሰነህና ጥራይ ዘይኮነ ባዕልና ተወሰኸ ትሩፋት ክነኽዓበት ይግባአና ስለዚ ኣብ ትምህርቲ ሃይማኖት ክንምሃር ከለና እንታይ ንምሃር ሰብ ናይ ባህሪ ስሙ መን ይበሃል ግድን በዚ ኣኳ ኢለን ግድን እዩ ሰብ ናይ ባህሪ ስሙ ናይ ተፈጥሮ ስሙ መን ይበሃል ሰብ ናይ ስራሕ ስሙ ኸ ናይ ግብሪ ስሙ ኸ መልኣኽ ይበሃል ሰይጣን ጋ ይበሃል ሰብ ክልተ ስም ኣለዎ ብስርሑ ክልተ ስም ይጓናጸፍ ብተፈጥሮ በቃ ሰብ ዝቕየር ነገር ኣይኮነን በቲ መልካ በቲ ብተፈጥሮ መሬትን ዝተፈጥረ ሰብ ብመልክዕና ተባሂሉ ሰብ ኣይቕየርን ብግብሪ ግን ክልተ ስም ይወሃብዎ መልኣኽ ይበሃል ሰይጣን ጋ ይበሃል እንታይ ተገበረ መልኣኽ ይበሃል ኣለው ተስማዓልና ንሓደ ሰብ መልኣኽ ዘብሎ እንተፀይሙ እንተጸሊም እንተተፋቂሩ እንተተነሲሑ እንተቀሪቡ ንስኩማት ተደቂፉ እዚ ኣብ ምድር ዝነብር መልኣኽ እዩ ኣብዚ ዓለም ዝነብር ግን መልኣኽ ሰብ ኣይኮነን እንታይ ተገበረ ሰይጣን ይበሃል እንተዘይ ጾመ እንተዘይ ጸለየ እንተዘይ ሰገደ እንተዘይ ተፋቀረ እንተዘይ ቆረበ እዚ ዲያብሎስ እያ ፈረስ ዲያብሎስ ናብ ጓይላ እንዳንከራን ዝጋልብ ዲያብሎስ ይበሃል ምግላብ ናብ ሓጢአት ምቅያር ዝኽእል ሹ ሓጢአት ዝቀያየር ለው ሓደ ሓጢአት እንደቀያየር ይነብር ሃብታማ ሰባት ካሚቻ ከናቲራ ክቅይሩ እንከለዉ ሓጢአት ምስ ለበሰ ሰብ ሓጢአት እንደቀያየር ዝነብር እዚ ዲያብሎስ ይበሃል ስለዚ ካፍታ ቀዳመይቲ ክንከውን እግዚአብሔር ይደግፈና ተፈጥሮና ሰብ ግብርና ግን መላእክት ክንከውን እግዚአብሔር ይሓግዘና ስለዚ ቅዱሳን ዝገብረና እዞም ዝበልና እዩ እዚ ግበርሞ ኣነ ቅዱስ ስለ ዝኾንኩ ቅዱሳን ምዃንኩም ክትፈልጡ ይልና ስለዚ ብስነ ምግባር ዝበልጸግና ብስነ ምግባር ዝሃፍተምና ክርስቲያን ክንከውን እግዚአብሔር ይደግፈና ብተፈጥሮ ሰብ ምዃኑ ኣበይና ንረኽቦ ኣብ ኦሪት ዘጸአት ምዕራፍ 1 ካብ 26 ንረኽቦ ኣብዚ እንታይ ኣምላኽ ከዓ ብመልክዕና ከም ምስልና ሰብ ንፍጠር ንዓሳ ባሕርን ንዕዋፍ ሰማይን ንእንስሳ ዘቤትን ንብዘላ ምድርን ኣብ ምድር ለመም ንዝብል ኩሉ ለመምታን ይግዝኡ በለ ኣምላኽ ድማ بملكه سب فطر بملك أملاح غيره فطر سب ناي እግዚአብሔር ፎቶ ወይ ካና እግዚአብሔር ስዕሊ ይባላል ሰብ ስዕሊ አምላክ ሰብ ዝቀተለ ስዕሊ አምላክ ቀዲዱ ማለት
አለና ክርስቲያን ንሰብ ዘጸለመ ንስብ አምላክ ደምስሱ ማለት ነው ንሰብ ዝበደለ ንስብ አምላክ ቀዲዱ ማለት ነው ሰብስለ አምላክያ እግዚአብሔር በመልኩ በመስሉ ገይሩ ጥራይ ፈቅርናት ማይበለን ከምቱ በመልኩ ፈጠረና በቅድስና አድማኩም ቅዱሳን ክንከውን ካ ጸውዕና ይሞ ቅዱሳን ክንከውን እግዚአብሔር ይደግፈና አባና ቅዱስ ዳዊት አመዝሙር ሸመንተ ካፍቅዲ ሸመንት ሸኸም ሸሳብ ሸመንተ ካመላይክ ቁርብ አና አስካየዩ በኽብርን ግርማን ካ ይከለል ካየ ዘን አመላይክ ቁርብ ታቢል ካየ በኽብርን በግርማን ድማ ከለል ካየ ክብር ይሰጥ ሰብ ዘደን ፍጡር እዩ ክንዚህ ዘአክል ክብሪ እግዚአብሔር ዓዲልዎ ኸብቅዕ ተመልሱ ኣብ ዝንእዘን ሓሸዌ ክብሪ ደርቢ ጥራሕ ዝባኑ ክወፅእ ከሎ ይሕዝን ሰብእሰ እንዘ ንጉስ ውእቱ እያእመረ ወኮነ ከመ እንስሳ ወተመሰለ ክብላርክ ደም ቅዱስ አትናቴዎስ ሰብሲ ክቡር እዩ ግን አይተረደ እንስሳ መሲል ልክ እንስሳ ኮይኑ እንስሳ መሲልዎ ሰብእሰ እንዘ ነጋሲ ውእቱ እያእመረ ወኮነ ከመ ገብር ሰብሲ ንጉስ እዩ ግን አይተረደ ባሪያ ኮይኑ አይገርም ስለዚህ ካብ ባርነት ኃጢአት ካብ ድኽነት ስለዚህ ሰብ ክቡር እዩ ሰብ አይብደልን ብቅድስና ክነብር ይግብኦ ስለዚህ ዝምዓደና ዝምሃረና አምላኽ አቦታትና ቅዱሳን ዝኸበረን ዝተመስገነን ይኹን ሰንበት ቅድስት ሎማዓንቲ ቅዱስ አኸባ ተኣኪብና ዝቃል ክንዘራረብ እግዚአብሔር ሰሪዕዎ ብሰላም ሓጎስን ከም ተቀበልኩማ ክትመፅእ ከላ ብሓጎስን ብደስታን ተቀበልኩማ እሞ ክትከርም ኮላ ከዓኒ ብሰላም ተመለስና ኢልኩም ብሓጎስን ብዝማርን ኣኻኑ ወኸብፅን ሕርዱት አትናቴዎስ ክትመፅእ ብስኻም ክትዕርፉ ትሕጎሱኹም እዩ ክትወፅእ ከላ ግን ኣይትሕዘኑ ቀልጢፍካ ከዓ ተመለስና ብምባል بمزمور سنيوا نسمت سلازي سمت بسرعة نسانا سنبت كريستيان زمهارنا زمهارنا مخبطنا كمسا زخابرات مسكر سبحان لجزيابه والولاد ترينجل ولا مسكال كبول يتعقوا ويسبح مجال مطرق وكل جزيه وكل ساعة في تنيا